بسم الله وولد ومنفس قدوس حد أملاك آمين. سلام أملاك يزحلكم كرات حواتي كمي سنبيتكن أنا إجزاير مسكن قاعدة مصحكم وقدست بيتي كريستيان سنوات شنن بأيكم تلمود كام حارنا قدست توادي أمنتي زغار الناس نصحف حصر زلات نصحف قالك حق إنيا قال إيو آمين. حد أوان يو حد نجوس كعد حد أوان يو حد نجوس كعدت النات ملسة كله هندبت حد مساتي نجر بمعدو رايا حد سب نرؤسو بحيال قري اندا تجرفة نتي أو قدنا زنورة كلبي كام كدانو كدينو ورأيا أوزي جزي أزي إتي نجوس أزيو تجرى منافتي سبأي قريو حتو حتتو أبزي زحلي ليتي نسخاب قري إنا تساخا نزي كاب سب نلعلي قري إناي نصوار كإلات زلوا كالبجين كدانكا خلينكايو سلامنتاي بولو اتسبعي دما كمزوي بولو قويتاي كما خا زعمو سولو سبات ناباي موزيوم كحتني كلو بزعباك أنزاين شجراتين بحفشة كاو كلبين العلي بزعبا قسلين كزارب بهرياوي كالئت كإلت ألني كرتا እዚ ከልቢ ግናይ ኣብ ዝሓረቀሉ ዝቆረረሉ ወይ ዝጠመየሉ ግዜ ኣፉ ከፊቱ ስምዒት ክገልጽ ኣይክእልን እዩ። ስለዚ እየ ክዳነይ ዘልበስክዎ። ንጉስ ድማ ከምዚ በሎም ኩርናዕ ሰብኣውነት ብተግባር ክርአ ከሎ ብጣዕሚ ተገሪሙ ካብቶም ሓለውቲ ሓደ ወታደር ፀዊዑ ነቲ ሰብኣይ ቁሪ ክፃወር ዝኽእል ረጒድ ከበት ሒዙ ክመጽእ ኣዘዞ እሞ ተገረመ። ናብቲ ቤተ መንግስቲ እውን ኣእተዎ። እቲ ሰብኣይ ብዘረባ ንጉስ ኣዝዩ ተሓጎሰ። ነቲ ቁሪ ዝፃወሮ ካቦት ብሃንቀውታ ክጽበ ጀመረ። እቲ ትእዛዝ ዝተውሃቦ ወታደር ግናይ ትእዛዝ ንጉስ ኣየኽበረን። ረሲዕዎ ክዳኑ እውን ኣየምፅአሉን። ንጽባሕይቱ ንጉስ ነዚ ህያዋይ ሰብኣይ ክርኢ ናብ ኣፍ ደገ ምስ ወፀ ትማሊ ኣብ ዝገደፎ ቦታ እቲ ሓቀኛ ሰብኣይ ሞይቱ ረኸቦ። ንጉስ ኣብ ጥቕኡ ኣብ ወረቀት ዝተፅሓፈት መልእኽቲ ረኸበ። እቲ ጽሑፍቲ ድማ ከምዚ ዝስዕብ ይብል ነበረ። ኦ ንጉስ ንብዙሕ ዓመታት ዝሕሊ ለይቲ ክፃወር ክኢለ እየ። ብስንኪ እታ መፅባዕኻ ዘይምሕላውካ ግናይ ቁሪ ክፃወሮ ሓይሊ መንጢልካኒ። ስለዚ ኦ ንጉስ ኣነ ውልቀ ሰብ እየ። እቶም እትመርሖም ሰባት ግን ብፍላጥ ይኹን ብዘይፍላጥ እተኣትወሎም መፅባዕታት እንተዘይፈፂምካሎም ኣብ ልዕልኻ ዘለዎም እምነት ከጉድሉ ይኽእሉ እዮም። ዘይትፍፅሞ መፅባዓ ኣይትእተ እንተኮይኑ ድማ ቃላትካ ኣይትረስዕ ታጽሑፍቲ ነበረት ትብል ነበረት። ነዛ ዛንታ ምስ አንበብካ ዘይትሕልዎ ቃል ኣይትእተ ዝብል መልእኽቲ ወረቀት ሰሚዑ እቲ ወርቂ እቲ ቃል መዓር ክንደይ ሓያል ኣለዎ ዝብል እውን ይገልጽ። ጥበበኛ ሰብ ብምስትውዓል ልባም ይበሃል። ብከናፍር ድማ ጥዑም ትምህርቲ ይውስኸሉ። ገንዘብ ዘለዎ ሰብ ትምህርቲ ምንጪ ህይወቱ እዩ። ሰነፍ ግናይ መቅፃዕቲ ንዓያሹ እዩ። ጥበበኛ ሰብ ብልቡ ብኣፉ ይምሃር፣ ኣብ ከንፈሩ ድማ ትምህርቲ ይውስኽ። ሓቀኛ ቃላት ንነፍሲ ጥዑም ንዕፅምቲ ድማ ጥዕና እዩ። ምሳሌ 16 ፍቅዲ 21 ሽቃብ 24 ኩሉ ነገር ብቃላት እዩ ዝጅምር። ስለዚ ነሰባት ከይንጎድእ ዝኣተናሉ ቃል ነተግብሮ። ኣሜን። ዘውደቕዎ ዘንጥኽዎ ምራን ተመለልዮ ሳት እግዚአብሔር